كم يمسيكم خبركم تخطاتلتين لومي حامس إسران كلتن تري ساعة 9 مشز تدالو زينا وشتن وزان حزنا لكم قريبنا لنا كتكاتلنا بخبر زعدم بيترس منجز سارس زينا بايتو زواجاش باركا بإسران حدن تري عبد بارنتو مبل إسران سلستن سرعة خي وكانيم منستر هابت بحرين نتفتات كلتاشين إسران حموشتن بمقام عبد وطن سراح كلتاشين إسران شدشتن زتيون تتكامنت بحرية ودوخية عبد وتتاونت حرشة العلا استواتو سلازلو كدفاع دو ساوعيد قريبون ጉዳይ እኩባት ደሴታት ቻጎስ ናብ ዳግማይ ዘተ ከምዘይ ወርድ መንግስቲ ማውሪሺየስ አለጽሮ እስራኤል ኣብ ዞባ ማእከላይ ምብራቅ ተካይዶ ዘላ ወተሃደራዊ ተጻውኦታት ከተቋርጾ ሊባኖስ ሰዊዓ መንግስቲ አውስትራሊያ ብሰንኪ ቁጥር ዋዒ ኣብ ክፍለ ሃገር ቪክቶሪያ ህጹጽ ናይ እዋን ሓደጋ ድንጋገ ኣውጁ بايتو زباقاش باركا مبال 23 سرعة خيبو عب بارنتو قانعو وكيل إيرينا قداو تولدن زدالو تصب دانايت قبري هوت بايتو زوباغاش باركا بعسران حدن تري أبزك أنو عمبال 23 مدب أخيبو لمعتاون دحنتاون مدبات نمدنفع زحقزو سانتاتن لبواتاتن أحلفوم أبومبر بايتو آتو عثمان محمد علي أبز اسمعو قال بايتو بمنقدي أبنو زوباتا زركبو أبالاتو سوتافيو أبز توتنو مدبات كم زرقا قدسن تكبارو كم زكاتاتن بمحبار ببايتو زيز أداقو سانتات بأد معنت نمتكبار أكالات منقستيك قدام النتاتن سريعين عطفا كسرحا أتحساسيبو بايتو أب كلتشن إسران حموشتن زتا تكبرو لمعاتو مدباتن زنبرو بدهوتاتن زملكت بحالف تخفلتات نزقربت أتصابات دحن مسمع أب تكالات محبراوي أقل قلوتات زرقن أي تحت قرصن مسالت إياتاتن تساقمات كفتح شقر موقع عزيا زلغ فتح كنا ديلو مرعى تحت عدمان مقفع ورياتن مقتئك قبرلو تحت قرصي بروجكت حرشة علي قدر كتسقن أب مسمر تساني قولج زكاي زلو تسقنا بينتوتات كك ألاتف عدلا مريتن هنسات أبايتن كفكاد كمون نتفتات سبورت زحيل وعلاتات كايد زبلو رئيتوتات أغريبهم أما حدار زوباقاش باركا أمباسادر محمود علي حريد ما كم قدام النتاتهم كتكبروا أبز توتقنوا لمعتاون دحنتاون مدبات نقوح تساتفو هزبي مسرتاو خمزخونا بمتقاس أبالات بايتو أبز مدايزي بعتوب كسرحو أب ممحداراون كالوت أقل زرق قدلتات نمقرام دما إجامهم كبركتو كمزقبع حبيروم بايتو زوباقاش باركا أموداتا تساتفنت هزبي زرقاقتو لمعتاون دحنتاون مدبات قدامنت كوهابهم برسات أقرابن انسسا زقدامن نمكتا عدتات كبابي إناي محلاو حلافنت كوسدان تحتاتنت كهلون نتفتات معك أب ماين حمدن بزتا محايشة أوداد باك دفعلو كمون تساتفنتن بقعتن تمهارو زعبي سقومتتات كوسدو زبلو سانتاتن لبواتاتن أحلفهم منستر هابت بحري عب كلتاشين إسران حموشتن بلمداوين قففتي زتقايدة نتفتات مكفاف عسا بأستات 700 تاويت عبيت كم زرعي عب زكايدو أخيبا قمقيمو كاب هزبا وركبات نايت منستر زبات حنا تحستو الله أبراهام عند مريم كقربين بحري بعسى شوعتن عسى شمونتن تري أبات عبزو قبرو قمقما وأخيبا ننتفتات كلتاشين إسران حموشتن بمقمقام أو تنسلح كلتاشين إسران شدشان زتيوم حالفت كفلتاتن جنافرن أبزغربو تسبتسب أب كتشان إسران حموشن سالا أخل قرب بردن ناوت مكفف عسان بلم دوان قففت عسا أسات حموش الشحتون عسا خمت قفة مسناي كتشان إسران 4 كنا تأثر كله دما بأساس 700 تاويت عبيت كمزر أي قليصهم نمهر تجاون فساس الدخوع بزملكات أمنو زبا شعب من محدار كباب وغيره بزقبر زلو مهر تجاوناي معباي سرحات لعلي سمعان تعتن شحتون كم تحفسه قومون لعلي 200 عسا شمونتن شح لترو فساس الدخوع 5 فريه تحبيروم بزيكازي هاجراوت المكلخال بكلان من داف زمسجن سرحات كم تعمى زي حقاو مزمزات أجاتات بحر النمكتا زمنا ومسارحيتات كم تأتاتوا كمونا معدان مسلطان نقففت عسان مخعبات أوتوت أجاتات بحرن زمسجن سرحات كم تعمى بريهم
ተሳተፍቲ ኣብ ዝቐርበ ጸብጻባት ድሕሪ ምምያጥ ኣብ ጉዳያት ምሕደራት ጸጋታት ባሕርን ኣከባብን ዘሎ ጸገማት ብኣጋ ክግታእ ኣብ ምምዕባል ዓቕሚ ሰብ ዘሎ ሃጓፋት ክመሓየሽ ንሕብረተሰብ ዝያዳ ተጠቃሚ ጸጋታት ባሕሪ ዝገብር ንጥፈታት ድማ ብዝሓይለ ክድፍኣሉ ተላብዮም ሚኒስትር ሃብቲ ባሕሪ ኣቶ ተወልደ ቀላቲ ኣብ ዝሃቦ መዛዘመ ቃል ሓፈሻዊ ትግባረ መደባት 2025 ኣሳብ 86 ሚእታዊት ምንባሩ ብምጥቃስ ኣብ 2026 ኣብ ምውሓት ዘላቒ ጸጋታት ስነ ማሕድሮ ባሕርን ኣከባብን ብዝሓይለ ክስራሕ ምዃኑ ገሊጹ ተጠቃምነት ባህርያዊ ደቆያ ኣብ እቶታውነት ሕርሻ ልዑል ኣስተዋጽኦ ስለ ዘለዎ ክድፋኣሉ ጻውዒት ቀሪቡ ሕጂ እውን ወኪል ኤሪና ቀዳው ተወልደ ብመልክዕ ጸብጻብ ዘዳለዎ ትሕዝቶ ኣሎ ዳናይት ተስፋ ዝጊ ከተቕርቦ እያ ተጠቃምነት ባህርያዊ ድኹዒ ማለት ኮምፖስት ኣብ ምድንፋዕ ምህርቲ ሙስናኣዊ ልምዓት ልዑል ኣስተዋጽኦ ስለ ዘለዎ ብዝሰፍሐ ክስራሓሉ ፈተነ ዘካይዱ ሓረስቶትን ሰሞያ ሕርሻን ጸዊዖም ኣብ ንኡዞባታት ድገና ኦርደትን ዝነጥፉ ኣልማዕቲ ኣብ ዝሃብዎ ሓበሬታ ኣብ ኣገባብ ምድላውን ረብሓን ባህርያዊ ድኹዒ ንዝተዋህቦም ኣስተምህሮ መሰረት ብምግባር ኣብ ከባቢኦም ንዝርከብ ጥረ ነገራት ተጠቒሞም ከዳልውን ክጥቀሙን ከም ዝበቕዑን ጽቡቕ ውፅኢት ከም ዝረኸቡሉን ብምጥቃስ ትሕዝቶ ሓመድ ኣሃብቲሙ እቶታውነት ዘዕቢ ኮይኑ ከም ዝረኸብዎ ገሊጾም ሓረስቶት ክጥቀምሉ ዝረኣዩ ምንጩ ዘይፍለጥ ቀመማዊ መኽዓበት እቶት ኣብ ኣከባብን ምህርትን ሃስያ ከወርድ ምጽንሑ ዝጠቐሰ ክኢላ ልምዓት ኣሕምልትን ፍረታትን ኣብ ንኡስ ዞባ ቁርደት ኣቶ ሚካኤል መንግስቱ ብወገኑ ሓረስቶት ባህርያዊ ድኹዒ ከም ዘዘውትሩ ንምግባር ዝተወስተ ስጉምቲ ጽቡቕ ውፅኢት ይርከቦ ምህላው ብምምልካት ኣልማዕቲ ጀራዲን ረብሓታቱ ተገንዚቦም ብዝለዓለ ክደፍኡሉ መኺሩ ሓለፍቲ ኣብያተ ጽሕፈት ሕርሻ ንኡስ ዞባታት ድገና ቁርደትን ኣቶ ቴዎድሮስ ገብረ ማርያምን ኣቶ ቴዎድሮስ ዘገርግሽን ድማ ትሕዝቶ ሓመድ ዝህብትም ካብ ብከላ ኣከባብን ፍርያትን ነፃ ዝኾነ ባህርያዊ ሕርሻ ንምትእትታው ብዝካየድ ዘሎ ጻዕሪ ኣልማዕቲ ጀራዲን ባህርያዊ ድኹዒ ክጥቀሙን ዝምስገን ውፅኢት ክረኽቡሉን ጀሚሮም ከም ዘለዉ ብምጥቃስ ተጠቃምነት ባህርያዊ ድኹዒ ርቡሕ ምህርቲ ዝህብን ድሕነት ምግብን ኣከባብን ዘውሕስ ሜላ ብምዃኑ ኩሎም ሓረስቶት ክስዕብዎ ኣተሓሳሲቦም ኣብ ዞባ ድባርዋ ብፕሮጀክት ዓድሃሎ ክስራሕ ዝጸንሐ ካብ ሓልሓልን ናብ እምኒ ጸሊምን ገዳም ኣቡነ ቡፃ ኣምላኽን ዝኣቱ ናይ ምሩፅ ሓመድ ጽርግያ ብ20 ጥሪ ተመሪቑ ኣብ ፕሮጀክታት ዓድሃሎ ሓላፊ ክፍሊ ምህንድስናዊ ስራሓት ኢንጂነር ዳንኤል ግርማጼን ኣብ ዘስምዖ ቃል እቲ ብልዑል ተሳትፎ ማሽነሪ ተሰሪሑ ንኣገልግሎት በቂዑ ዘሎ ናይ ሓመድ ጽርግያ ኣካል ናይቲ ማሕበራዊ ፍትሒ ንምንጋስ ኣብ ርሑቕ ገጠራት ዝትግበር መደባት ልምዓት ከም ዝኾነ ብምግላጽ ነቲ ስራሕ ኣብ ምዕዋት ኣበርክቶ ንዝገበሩ ኣባላት ኮሚቴ ልምዓትን ተቐማጦ እምኒ ጸሊምን ኣመስጊኑ እቲ ተሰሪሑ ዘሎ ጽርግያ 7 ኪሎ ሜትር ንውሓት 8 ሜትሮ ጎኒ ሓደ ዓቢ ቢንቶን ካናልታትን ዘጠቓለለ ምዃኑ ዝገለጸ ሓላፊ ፕሮጀክት ዓድሃሎ ቁፅሪ 6 ኣቶ ቴድሮስ ገብረ ኢየሱስ ተጠቀምቲ ብግቡእ ክከናኸንዎ ተላብዩ ኣባላት ኮሚቴ ልምዓት እምኒ ጸሊም ገዳም ኣቡነ ቡፃ ኣምላኽን ወከልቲ ዓዲ ነዃዕን ዓዲ ሕዝባይን በብወገኖም ነቲ ስራሕ ብጽፈት ነዘተግበረ ፕሮጀክት ዓድሃሎ ብምስጋን ኣብ መጻኢ ዝትግበር ልምዓታዊ መደባት ንምዕዋት ድልዋት ምህላዎም ኣረጋጊጾም ኣብ መወዳእታ ኣብቲ ስራሕ ንዝተሳተፉ ኣካላት ናይ ምስጋና ወረቐት ክወሃብ እንከሎ ንኣባላት ፕሮጀክት ዓድሃሎ ቁፅሪ 6 ድማ ናይ ምሳሕ እንጉደት ተገይሩ እምኒ ጸሊም ካብ ድባርዋ ንሸነኽ ደቡባዊ ምዕራብ ኣስታት 8 ኪሎ ሜትር ርሒቓ ትርከብ ኮይና ልዕሊ 1800 ተቐማጦ ኣለዋ ኣብ ዙሪኽ ስዊዘርላንድ ጅዳ ስዑድያን ኣዶውሓ ቀጠርን ዝነብሩ ኤርትራውያን ብ15 16 18 ጥሪ በብወገኖም ኣብ ዘቃንዑ ኣኼባታት ኣብ ሁሉ ኩነታት ሃገርን ኣገዳስነት ምሕያል ውዳቤታቶምን ዘትዮም ከካቦቱ ዝበፅሓና ሓበሬታ ኣብ ሓደ ጸብጻብ ተዋሂድሎ ገረመስቀል ገረዝጊሄር ከቕርቦ እዩ በዚ መሰረት ኣባላት ማሕበረኮም ዙሪኽ ብንቕሓት ንኹሉ ድልዋት ብዝብል ቴማ ብ18 ጥሪ ኣብ ዘካየድዎ ጉባኤ ውዳቤታቶም ብምውርጻጽ ኣበርክቶኦም ኣብ ሃገራዊ መደባት ከም ዘሕይሉ ኣረጋጊጾም ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድን ቀዋሚ ልኡኽ ኣብ ቤት ጽሕፈት ውድብ ሕቡራት ሃገራትን ካልኦት ኣህጉራውያን ትካላትን ኣብ ጀኔቫ ኣቶ ሃብቶም ዘርኣይ ኣብ ዘስምዖ ቃል ድልድልን ንቑሕን ውዳቤታት መሰረት ዓወት ከም ዝኾነ ብምግላጽ ነበርቲ ዙሪኽ ነዚ ዕላማ እዚ ንምስማር ንዘካይድዎ ዘለዉ ጻዕሪ መጒሱ ግዚያዊ ኣቦ መንበር ማሕበረኮም ኣቶ መርሃዊ ተኽላይ ብወገኑ ንዕብየት ማሕበረኮም ተበግሶ ወሲዶም ንዝነጥፉ ዘለዉ ወገናት ብምስጋን ኣብ ሓደሽቲ ወለዶታት ብባህሊ ታሪኽን ክብርታትን ብምኽስኳስ
ሃገራውነት ንምስራጽ ብዝለዓለ ከም ዝስራሕ ገሊጹ ብኻልእ ወገን ብ15 ጥሪ ኣብ ጅዳ ኣብ ዝተኻየደ ኣኼባ ጠቕላሊ ቆንስል ኣቶ ዓብዱራሕማን ዑስማን ኣብ 2025 ብዛዕባ ዝተዓመ ፖለቲካዊ ትምህርታዊ ውድባውን ዲፕሎማስያውን መደባትን ውጥን ስራሕ 2026 ብሰፊሑ ገሊጹ ኣሕዳሪት ቤት ትምህርቲ ኣስሙድ ወግረት ንምድጋፍ ዝተጀመረ መደብ ብጽቡቕ ይቕጽል ከም ዘሎ ብምጥቃስ ድማ ካብ ተሳተፍቲ ንዝቐረብሉ ሕቶታት መሊሱ እዚ ከምዚ ኢሉ እንከሎ ኣብ ኣዘውሓ ቀጠር ዝነብሩ ኣባላት ማሕበረኮም ኤርትራውያን ብ16 ጥሪ ኣብ ኣዳራሽ ባህላዊ ማእከል ኤርትራ ኣብ ዝገበርዎ ኣኼባ ኣምባሳደር ዓሊ ኢብራሂም ኣብ ምድንፋዕ ኣበርክቶ ማሕበረኮም ኣብ ሃገራዊ መደባት ልምዓትን ን2026 ወፂኡ ዘሎ ውጥን ስራሕን መብርሂ ሂቦም ተራ ማሕበረኮም ኪንዮ ገንዘባውን ንዋታውን ኣበርክቶ ዝኸይድ ሰንሰለት ምውራስ ሃገራውነትን ሃገራዊ ክብርታትን ከም ዝኾነ ዝጠቐሰ ኣምባሳደር ዓሊ ዜጋታት ነዚ ብግቡእ ተገንዚቦም ውዳቤታቶም ክሕይሉን ዓቕምታቶም ናብ ሃገራዊ መደባት ከቕንዑን ኣዘኻኺሩ ተሳተፍቲ ብወገኖም ዓቕሞም ዘፍቅዶ ኣበርክቶ ክገብሩ ዘለዎም ድልውነት ብምርጋጽ ንትግባረ መደባት 2026 ሓጋዚ ሓሳባትን ርእቶታትን ኣቕሪቦም ኣብ ንዞባ መንደፈራ ንመንእሰያት ዝውድብ ሞያዊ ስልጠናታት ጽልውና ሰፍሐ ይመጽእ ከም ዘሎ ሓላፊ ቤት ጽሕፈት ኣማመተ ኣብቲ ንዞባ ኣቶ ሳልሕ መሐመድ ስዒድ ገሊጹ ማሕበር ዓቕምታት መንእሰያት ብምዕባይ ኣፍራይነቶም ክብ ንምባል ብዘካየዶ ዘሎ ንጥፈታት 8 ዓይነታት ስልጠና ይህብ ከም ዘሎ ብምግላጽ ኣብ ዝሓለፈ 7 ዓመታት ኣስታት 3000 መንእሰያት ከም ተመረቑን ናይ ውልቆም ስራሕ ብምኽፋት ከምኡን ተቆፂሮም ብምስራሕ ይንቀሳቐሱ ከም ዘለዉ ብሪሁን እዚ ብስማዊ ክፍሊት ንጽጉማት ድማ ብነጻ ዝውሃብ ዘሎ ስልጠናታት ቴክኖሎጂ ኮምፒውተር ካሜራ ምዝርጋሕ መስመራት ኤሌክትሪክን ፀሓይ ውፅዓትን ምምልኻዕን ስነ ጽባቐ ጸጉሪ ርእስን ሙዚቃን ምጽጋን ሞተር ማይን ከም ዘጠቓልላ ነጺሮም ኣሰልጠንቲ ብወገኖም መንእሰያት ነቲ ስልጠናታት ብግቡእ ተጠቒሞም ብግብራዊ ስራሕ ክድርዕዎን ምንጪ ኣታዊታቶም ከውሑስን ኣተሓሳሲቦም ብዝቐሰሞ ሞያ ዝሰርሓ ዘለዋ በብወገነን ሃማመተ ንዝሰርሖ ያሬታን ንዘርሓዎ ዕድላት ብምስጋን ካልኦት እውን ብግቡእ ክጥቀምሉ መኺራን ኣብ ንዞባ ቆርደት ንጥፈታት ማሕበር ሓርበኛታት ስንኩላን ኩናት ኤርትራ ንምሕያል ዝዓለመ ርክብ ተኻይዱ ኣብቲ ኣባላት ማሕበርን መሻርክቲ ኣካላትን ዝተሳተፉ ኣኺባ ሓላፊ ማሕበር ኣብቲ ንዞባ ኣቶ እድሪስ ፈረጅ 23 ደቂ ኣንስትዮ ዝርከብዎም 210 ስንኩላን ኩናት ኣብ ማሕበር ተጠርኒፎም ምህላዎም ብምጥቃስ ቁጥሪ ኣብ ዝተፈላለየ ንጥፈታት ተዋፊሮም መነባብሮም ዘመሓይሹ ስንኩላን ንምዕባይ ቀዳምነት ተዋሂቡ ይስራሓሉ ከም ዘሎ ገሊጹ ተጸዋዒት ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንዞባ ወይዘሪት ታቦቱ ንጉሰ ብወገና ማሕበር ቁጠባዊ መነባብሮ ስንኩላን ምምሕያሽ ካብ ቀዳምነታት ናይቲ ሚኒስትሪ ከም ዝኾነ ብምሕባር ዝተኸፍተሎም ካብ ወለድ ነፃ ዝኾነ ናይ ስራሕ ዕድል ተጠቒሞም ናይ ልቓሕ ዕድል ተጠቒሞም ይቕሬታ ከድምዕሉ ኣብ ዝኽእሉ ንግዳዊ ንጥፈታት ተዋፊሮም ተወፋይነት ክሰርሑን ለቕሖም ኣብ እዋኑ ክመልሱን ኣዘኻኺራ ተሳተፍቲ ብጊዶም እቲ ርክብ ብደረጃ ማሕበርን ውልቅን ዘጋጥም ጸገማት ብምልላይ ንስንኩላን ሕግዝ ኣብ ዝኽእል ዛዕባታት ንምዝታይ ባይታ ዝፈጥር ብምዃኑ ክድፋኣሉ ኣዘኻኺሮም ዝስዕብ ኣህጉራዊ ዜናታት ጉዳይ እኩባት ደሴታት ቻጎስ ናብ ዳግማይ ዘተ ከምዘይ ወርድ መንግስቲ ማውሪሸስ ኣነጺሩ እዚ ዝተሓበረ ፕሬዚደንት ዶናልድ ትራምፕ ብሪጣንያ ነተን ደሴታት ንማውሪሸስ ክትመልሰላ ምውሳና ድኽመት ምንባሩ ድሕሪ ምግላጹ እዩ ነተን ደሴታት ንምምላስ ምስ መንግስቲ ብሪጣንያ ዝተበጽሐ ስምዕ ምስ ቻርተር ውድብ ሕብራት ሃገራት ዝሳንን ንሕቶ ላዕላውነት ዝምልስን ምዃኑ ዝጠቐሰ መንግስቲ ማውሪሸስ ንመግለጺ ፕሬዚደንት ትራምፕ ብትሪ ኮኒንዎ ኣሎ ብሪጣንያ ነተን ኣስታት 60 ዓመታት ኣብ ትሕትያ ዝጸንሐ ደሴታት ናብ መንግስቲ ማውሪሸስ ንምምላስ ኣብ ወርሒ ግንቦት 2025 ከም ተሰማምዐት ዝዝከር እዩ ይኹን እምበር ብሪጣንያ ምስ ኣሜሪካ ብሓባር ኣብተን ደሴታት ደኪናቶ ኣብ ዘላ ወተሃደራዊ መደበር ን99 ዓመታት ክትጸንሕ ዘኽእላ ናይ ክራይ ውዕል ከቲማ ከም ዘላ ይፍለጥ በዚ ድማ ነተን ደሴታት ንምምላስ ተበጽሐ ስምዕ ተግባራውነቱ ኣጠራጣሪ ምዃኑ ይሕበር ብሪጣንያ ኣብ 1965 ነተን ደሴታት ናብ ትሕቲ ግዛእታ ብምእታው ንነበርተን ከም ዘባረረቶም መዛግብቲ ታሪኽ የነጽሩ እስራኤል ኣብ ዞባ ማእከላይ ምብራቕ ተካይዶ ዘላ ወተሃደራዊ ተጻብኦታት ከተቋርጾ ሊባኖስ ደጊማ ጸዊዓ
ዝፃውዒት ዝቐረበ እስራኤል ናብ ሎሚ 22 ጥሪ ኣብ ዘውግሐ ለይቲ ንሶርያን ሊባኖስን ኣብ ዘዳው ከባቢታት በዘካየደቶ ደብዳብ ሰብኣዊ ክሳራ ከም ዝወረደ ድሕሪ ምቅልሕ እዩ እስራኤል እቲ ደብዳብ ንወተሃደራዊ ዕላማታት ሒዝቡላ ዘነጻጸረ ምንባሩ እኳ እንተገለጸት ንሰላማውያን ሰባት ዕላማ ዝገበረ ምንባሩ መንግስቲ ሊባኖስ ወቂሱሎ ተደጋጋሚ መጥቃዕታት እስራኤል ንጸጥታ ዞባ ማእከላይ ምብራቅ ኣብ ሓደጋ የውድቕ ከም ዘሎ ዝገለጸ ፕሬዚደንት ሊባኖስ ጆሴፍ ዖን ባይቶ ጸጥታ ሕብራት ሃገራት ኣብ ልዕሊያ ጸቕጢ ክገብር ጸዊዑ እስራኤል ኣብ መወዳእታ 2024 ምስ ምንቅስቓስ ሒዝቡላ ድሕሪ ዝኸተመቶ ስምዕ ምኩራት ተኽሲ ብተካይዶ ዘላ ቀጻሊ መጥቃዕታት ልዕሊ 350 ሊባኖሳውያን ከም ተቐትሉ ጸብጸባት የረዱን መጥቃዕታት ጥራይ ዘይኮነ ኣብ ግዛት ሶርያን ሊባኖስን ሰራዊት ብምውፋር ህላውያ ተስፊሕ ከም ዘላዮም ናይ ቀረባ ተዓዘብቲ ዝጠቕሱ እስራኤል ኣብ ወሽመጥ ጋዛ ሊባኖስን ሶርያን ተካይዶ ዘላ ወተሃደራዊ ተጻብኦታት ኪኖት ጸጥታዊ ምኽንያት ዝኸይድ ናይ ምስፍሕፋሕ ኣጀንዳ ከም ዘለዎ ተንተንቲ ዞባ ማእከላይ ምብራቅ ይገልጹ መንግስቲ ኣውስትራልያ ብሰንኪ ኩትር ዋዒ ኣብ ክፍለ ሃገር ቪክቶሪያን ከባቢያን ህፁፅ ናይ እዋን ሓደጋ ድንጋጋ ኣዊጁ እቲ መንግስቲ ነዚ ስጉምቲ ዝወሰደ ኣብቲ ከባቢ ተኸሲቱ ዘሎ ልዕሊ 45 ዲግሪ ሴንቲግሬድ ዝበፅሕ ኩትር ዋዒ ተወሳኺ ባርዕ ከስዕብ ድሕሪ ምጅማር እዩ ነቲ ባርዕ ንምቁፅጻር ኣሽሓት ኣባላት ሰራዊትን ሰራሕተኛታት መጥፋእቲ ሓውን ልኢኹ ዘሎ መንግስቲ ኣውስትራልያ ነበርቲ ህይወቶም ንምድሓን ናብ ውሕስ ከባቢታት ክጉዕዙ ኣዚዙ ኣሎ ኣብ መጀመርታ ሰሙን ናይ ዝወርሒ እዚ ኣብታ ክፍለ ሃገር ብዘጋጠመ ልዑል መጠን ዋዒ ዝጠንቁ ባርዕ ልዕሊ 400,000 ሄክታር ጫካን ልዕሊ 1,000 ህንፃታትን ከም ተቓፀለ ዝዝከር እዩ እዚ ሕጂ ተኸሲቱ ዘሎ ባርዕ ብቐሊል ዘይግመት ክሳራታት ከውርድ ከም ዝኽእል እዮም ሰብ መዚ ኣውስትራልያ ኣጠንቂቖም ዘለዉ ፕሬዚደንት ዶናልድ ትራምፕ ብውዲ ወይ ብግዲ ክብል ድሕሪ ምጽናሕ ኣሜሪካ ንደሴት ግሪንላንድ ንምውናን ሓይሊ ከም ዘይትጥቀም ኣፍሊጡ ፕሬዚደንት ትራምፕ ነዚ ዝገለጸት ማሊ 21 ጥሪ ኣብ ከተማ ዳቮስ ስዊዘርላንድ ኣብ ዝካየድ ዘሎ ዓመታዊ ዓለማዊ ቁጠባዊ ዋዕላ ኣብ ዘስምዖ መደረ እዩ ይኹን እምበር ነታ ርእሰ ምምሕዳር ዘለዋ ደሴት ንምውናን ካልእ ኣማራፂ ከም ዝጥቀም ዝሓበረ ፕሬዚደንት ትራምፕ ነቲ ጉዳይ ብዝምልከት ምስ ዴንማርክ ህፁፅ ዝርብ ክካየድ ፀዊዑ ኣሎ እቲ ዝርብ ጎልደን ዶም ዝተባሃለ ስርዓተ መከላኸሊ ሚሳይል ኣሜሪካ ኣብ ደሴት ግሪንላንድ ንምውዳድ ዘጠቃልል እዩ እዚ ከምዚ ኢሉ እንከሎ ፕሬዚደንት ዶናልድ ትራምፕ ምስ ዋና ጸሓፊ ኪዳን ሰሜን ኣትላንቲክ ኔቶ ማርክ ሩት ድሕሪ ዘካየዶ ዝርብ ንደሴት ግሪንላንድ ንምቁፅጻር ንዘውፅኦ መደብ ኣብ ልዕሊ ዝተቃወማ 8 ሃገራት ኤውሮጳ ወሲንዎ ዝጸንሐ ናይ 10 ሚታዊ ተወሳኺ ቀረፅ ከም ዘቋረፆ ኣፍሊጡ ፕሬዚደንት ትራምፕ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ኣብቲ ምስ ዋና ጸሓፊ ኔቶ ዘካየዶ ዝርብ ብጉዳይ ደሴት ግሪንላንድን ሰፊሕ ዞባ ኣርክቲክን ኣብ መርሓ ግብሪ ኣብ መጻኢ ስምምዕ ከም ተበጽሐ ብምሕባር ከም ውጽኢቱ እቲ ተመዲቡ ዝነበረ ወሰኽ ቀረፅ ከም ዘይትግበር ገሊጹ እቲ ስምምዕ ኣሜሪካ ኣብ ዕቑር ብርቂ ማዕድናት ደሴት ግሪንላንድ ተጠቃምነት ክትረክብ ዝኽእል ከም ዝኸውን ፕሬዚደንት ትራምፕ ኣሚቱሎ ፕሬዚደንት ትራምፕ ብ18 ጥሪ ኣብ ልዕሊ ፈረንሳ ጀርመን ብሪጣንያ ፊንላንድ ኖርዌይ ዴንማርክ ሽወደንን ሆላንድን ካብ መጀመርታ ወርሒ ለካቲት ተግባራዊ ዝኸውን ናይ 10 ሚታዊ ተወሳኺ ቀረፅ ከም ዝወሰነ ዝዝከር እዩ ከም መልሰ ግብሪ ናይዚ ባይቶ ኤውሮጳ ንመስርሕ ምጽዳቕ ናይቲ ኣብ ወርሒ ሓምለ 2025 ምስ ኣሜሪካ ዝተበጽሐ ንግዳዊ ስምዕ ደው ከም ዘበሎ ዝፍለጥ እዩ እዚ ከምዚ እንከሎ ፕሬዚደንት ኮሚሽን ኤውሮጳ ኡርሱላ ቮንደር ላየን ትማሊ 21 ጥሪ ንባይቶ ኤውሮጳ ኣብ ዝሃበቶ መግለጺ ኤውሮጳዊ ሕብረት ብቐንዱ ንቁጠባን ትሕተ ቐርፅን ግሪንላንድ ንምድጋፍ ኣብታ ደሴት ዝገብሮ ወፍሪ ከም ዘዕብዮ ኣፍሊጣ መንግስቲ ኤኳዶር ብክሲ ዘይሕጋዊ ምስጋር ዕፀ ፋርስ ኣብ ልዕሊ እታዊ ፍርያት ኮሎምቢያ 30 ሚታዊ ተወሳኺ ቀረፅ ወሲኑ ፕሬዚደንት ኤኳዶር ዳንኤል ኖኦባ ኣብ ዝሃቦ መግለጺ ኮሎምቢያ ምስ ሃገሩ ኣብ ዘዳውብ ከባቢታት ንዝካየድ ዘይሕጋዊ ዕደናን ምስጋር ዕፀ ፋርስን ዝምልከት ነዚ ንምምካት ምትሕባር ከምዘይረኣየት ብምውቃስ እቲ ወሰኽ ቀረፅ ካብ መጀመርታ ወርሒ ለካቲት ተግባራዊ ከም ዝኸውን ሓቢሩ ኮሎምቢያ ኣብ ደቡባዊ ከባቢታት ንዝካየድ ዘይሕጋዊ ምስጋር ዕፀ ፋርስን ዕደናን ንምምካት ሓቀኛ ተወፋይነት ክሳብ እተርኢ እቲ ተወሳኺ ቀረፅ ኣብ ቦትኡ ክጸንሕ ምዃኑ ፕሬዚደንት ኤኳዶር ኣነጺሩ እዚ ከምዚ ኢሉ እንከሎ መንግስቲ ኮሎምቢያ ከም መልሰ ግብሪ ናይቲ ስጉምቲ ብሕታውያን ትካላት ሃገሩ ናብ ኤኳዶር ሓይሊ ኤሌክትሪክ ክሸጣ ንዘፍቀድ ውሳነ ከም ዝሰረዞ ኣፍሊጡ ኮሎምቢያ ካብ 8 ክሳብ 10 ሚታዊት ካብ ጠቕላላ ሃልኪ ሓይሊ ኤሌክትሪክ ኤኳዶር ከም ትሽፍን ጸብጻባት ይሕብሩ
روسيا كلتا نيكلساو أطوال سكما استراتيجيكاويان دبدبت نفرتي أب كل عير بحري جابان أبريرا منستر مكلخال روسيا بزوصو مجلسي تن دبدبت نفرتي كاب حيل عير روسيا بزمتا كلتا نفرتو تعجبا لعلي 11 ساعات كم زبرر حبيرون اتي بررا بمسارات هوغراو حقتات كم تخايرن خالوت هاجرات بعلوتا كم زي تصولون تمنستري بتوسخا نتصيرون استراتيجيكاويان دبدبت نفرت روسيا عب زحلف اواروحنا بكل عير بحري بارنتس لعلي 7 ساعات كم زبررا تذكريو روسيا عب كل عير اركتيكا اوقيانوس اتلانتيكا اوقيانوس سلاماوي اوقيانوس تصلم بحرن بحري بالتيكن تمسسال برراتات كتكايد مصنحات صبصبات يردون روسيا تراي زي كونت امريكا تركبن كالوت هاجراتون نتي ناي بررا نتفتات كم زكايدو يتقاس أب نيجيريا بعتقد تجاويم زصنحون سوسان كلتن جهودات ناتا كم تلقوا تقاليحون اليوم جهودات كلقوا زخالو سراويت نيجيريا أب سمناو معرب هاغرو أب العلز انقساقسو عتقات جلتات بزكايدو زلو سفيح سرحيتيو نتم جهودات مس سدرا بيتم نمطر نفس تعرتات يكايد كم زلو منستر مكلخال نيجيريا فليتون أب نيجيريا بحفشا سمناو كفالتا هاغر دما بفلاي بزكاي زلو ترغاغام متقعتاتن چويان تطاو زي مرغا نايتا هاجر انقل كيلو خمزلو يم ناي قربات تعذب تزدقسون من نطب زي تفلت عتقات ب10 شمنت طريا بسميناو كفال نيجيريا نزركبا كلتا ابيات كريستيان بمورار 167 چويم كم زوسو ذكريو اب سميناو شانه نيجيريا زنقساق زلو شبراو گجل بوكو حرام كاب 2014 لعلي 1500 تمارو كم زچويه صبصبات يحبرون زي خبركم تحتاتلت زينا نمفصام ارستاتو بايتو زباغاش باركا ب21 طريا ابدارونتو مبل 23 سرعه خيبو اقانيعون منستر هبت بحري نتفتات 2025 بمجمجام عبو قطن سراح 2026 زتيون تتقامنت ባህርያዊ ደቆያ ኣብ ተታውነት ሕርሻ ልዑል ኣስተዋጽኦ ስለ ዘለዎ ክድፋኣሉ ጻውዒት ቀሪቦም ጉዳይ እኩባት ደሲታት ቻጎስ ናብ ዳግማይ ዘተ ከም ዘይወርድ መንግስቲ ማውሪሸስ ኣነጺሩ እስራኤል ኣብ ዞባ ማእከላይ ምብራቅ ተካሂዶ ዘላ ወተሃደራዊ ተጻውኦታት ከተቋርጾ ሊባኖስ ተጸዊዓ መንግስቲ ኣውስትራልያ ብሰንኪ ክትርዋዒ ኣብ ክፍለ ሃገር ቪክቶሪያ ህጹጽ ናይ እዋን ሓደጋ ድንጋገ ኣዊጁ ዝኸበርኩም ተኸታተልቲ ዜና ተፈጺሙ ምስ ተረፉ መደባትና ሰላም